ቋንቋ ፍቕሪ። ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ። ትርጉም ፍትሓዊ እስጢፋኖስ። ቋንቋ ፍቕሪ። መበል ሓሙሻይ ክፋል ተኸታታሊት ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ሒዝና ኣብ ሰዓትናን ኣብ ግዜናን ተረኺብና ኣለና። ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ነዛ መጽሓፍ እዚኣ ብምክትታል እትህቡና ዘለኹም ኮመንት ብልቢ ኢና ነመስግነኩም። ኣብ ህይወትኩም ድማ ገለ ለውጢ ከተምጽእ ተስፋ ንገብር። ኣብ ዝሓለፈ ራብዓይ ክፋል ትሕዝቶና ፍቕራዊ ጠባይ እንታይ እዩ፣ ከምኡ እውን ኣብ ፍቕሪ ምውዳቕ ዝብሉ ኣርእስታት ኢና ተነኺፍና ነይርና። ንሎሚ መቐጸልታ ኣብ ፍቕሪ ምውዳቕ ሒዝና መጺና ኣሎና። ተኸታተሉ። እዚ ኩሉ እናኾነ፣ እዚ ክቱር ናይ ፍቕሪ ሃነይነታዊ ስምዒት ልቢ ወለድ እምበር ክውን ሓቂ ኣይኮነን። ዶክተር ዶሮቲ ቴኖቭ ክኢላ ስነ ኣእምሮ ኮይኑ፣ ኣዝዮም ብዙሓት ናይ ፍቕሪ መጻምድቲ ካብ ዝገበሩ ዶክተራት ሓንቲ እያ። ንሳ ኣብ ሓደ ካብ መጽናዕታ፣ ገምጋማዊ ዕድመ ክቱር ፍቕራዊ ስምዒት 2 ዓመት እዩ ትብል። ኣብ መጻምድቲ ብዝገበረቶ መጽናዕቲ ወሲኻ፣ እቲ ፍቕሪ ብምስጢር ዝተታሕዘ እንተኾይኑ ዝሓሸ ዕድመ ኣለዎ ትብል። ስምዒታዊ ኩነተ ፍቕሪ በብቑሩብ ክነፍስ ምስ ጀመረ፣ ዓይንና ይኽፈት እሞ ጉድለታት እነፍቅሮ ሰብ ጎሊሑ ክረኣየና ይጅምር። እቲ ኣዝዩ ጥዑም ባህርያት እንብሎ ዝነበርና ፈጺሙ ምስ ናትና ዘይቃዶ ምዃኑ ክነቕልብ ግዜ ኣይወስድን እሞ፣ ናብ ዘየድሊ ቆይቁን ግርጭትን ንሰግር። እቶም ደቀቕቲ ኮይኖም ዝረኣዩና ዝነበሩ ፍልልያት ከክንዲ እምባ ኮይኖም ይረኣዩና። እቲ ኣደ ክትሓብኦ እትኽእል ነገራት ጎሊሑ ይረአ እሞ፣ ብድፍረት ኣብ ቅድሚ መዛኑና መቕርብናን ደው ክንብል ኣብ ዘይንኽእለሉ ደረጃ ንበጽሕ። እቲ ኩሉ ኣብ ክቱር ፍቕራዊ ሃነይነታ ኮይንና ብዛዕባ ዘፍቀርናዮ ሰብ ዝደረፍናዮ ምድግጋሙ ንስእን። ኣብዚ ተባዕታይን ኣንስታይን የብሉን፣ ንኹላትና ማዕረ እዩ። እቲ ኩሉ ናእዳን ኣድናቖትን ናበይ ከም ዝኸደ እንድዒ፣ ከም ዝስዕብ መዓልታዊ መቑንን ህይወት ይኸውን። ኣብ ዝተጠቐምካሉ መዘርገፍ ንምንታይ ጸጉሪ ትገድፍ? ሶፍት ናይ ሽቓቕ ከመይ ገይሩ ኣብ ጸጋማይ ወገን ይኸውን? ክዳውንትኻ ንምንታይ ብግቡእ ኣብ መስቀሊኡ ዘይገበርካዮም? ክዳውንቲ እናሓጸብኩ ንምንታይ ቆልዓ ክትሕዝ ኣይከኣልካን? ኣስቤዛ ከም ዘየለ እናፈለጥካ ገንዘብ ክትበኒ ኣይከኣልካን? ንምንታይ ኩሉ ግዜ ክሳዕ ዝብለካ ትጽበየኒ? በርበረ በዚሑ፣ ዋላ ሽሮ ቀጢኑ ኣይትብለንን? ወድና ትማሊ ሽልማት ናይ ትምህርቲ እናወሰደ፣ ንስኻ ግን ምስ ኣዕሩኽትኻ ቆጸራ ስለ ዝነበረካ ናብኡ ኸድካ። ንምንታይ? ኣየናይ እዩ ዝዓብየካ? ዕለተ ልደተይ ንምንታይ ይርሳዕ? ርእስኻ ምስ ተሓጸብካ መስትያት ኣይወልወልካዮን? ወዘተ ወዘተ። ንስኻ ብወገንካ፣ ንምንታይ ምሳሕ ኣብ ግዜኡ ኣይሰራሕክን? ቆልዑ ንምንታይ ትምህርቲ ይሓምቁ? ንምንታይ ደይ ለይትን ቀትርን ክሳብ ደም ዝሸይን ዝሰርሕ ዘለኹም? ኣብ ገዛ ኮፍ ኢልካ ሓቅኺ፣ ገንዘብ ብምንታይ ይመጽእ ኣሎ ስለ ዘይትፈልጢ፣ 10 ግዜ ዕቁብ ዶ ገለ እናበልኪ ገንዘብ ምዝራው። ቆልዑ ብግዜኦም ኣይተመስሑን ንምንታይ? እንታይ ዓይነት ዓይኒ ዘይብሉ ጣይታ ኢኺ ሰንኪትኪ? ካብ ስራሕ ኣብ ዝኣትወሉ ግዜ ንምንታይ ኢኺ ካልእ ስራሕ ትሕዚ? ንምንታይ ዲኺ ብገዛ ትውዕሊ? ንኣደይ ጸጉራ ቆንንያ ኢለኪ ንምንታይ ኣይከድክያን? ወዘተ ወዘተ። እንቋዕ ናብ ክውንነታዊ ናብራ ሓዳር ብሰላም ተመለስካ። እዚኡ ናብራ ሓዳር ኣዝዮም ዝፋቐሩ ፍቑራት ናብ ዘይፋለጡ ጸላእቲ ዝቕየርሉ ክስተት። እቲ ቅዱስ ቤት ክኸውን ዝግብኦ ሓዳር ናብ ዓውደ ውግእ ዝቕየረሉ ሓቀኛ ዓለም። መን ድምጹ ኣስምዐ ናይ ስልጣን ቁርቁስ። ኣብ ሓዳር እቲ ናይ ፍቕሪ ተመክሮ ናበይ እዩ ዝኸይድ? ናብ ደረጃ ዕብዳን ዝበጽሐ ሃነይነታዊ ፍቕሪ ዓጀውጀው እዩ ንምባል ዘየድፍር ኣይኮነን። እቲ ሓቂ ግን ንሱ እዩ። እቲ ስም ነፍቅሮ ሰብ ከም ደርፊ እንደጋግመሉ ጥዑም ሕልማዊ ዓለም፣ ናብ ስሙ ኣይትዘክሩለይ ደረጃ ክወርድ ዝገብር ኩነት ግን እንታይ እዩ? ብዙሓት ሰባት ንሓዳር ክውንጅሉ ምስማዕ ንቡር ሓቂ እዩ። ግደ ሓቂ፣ ድሕሪ እዚ ኩሉ ዝሓለፈ ሃተምተም ንፍቕሪ ከም ዝተታለልና ተረዲኡና ክንሓርቕ ንቡር እዩ። እቲ ምትላል ባዕልና ዝኣተናዮ ስለ ዝኾነ ግን እንኸሶ ኣካል የብልናን። ከም ደም ስኒ ምዋሓጡ ጥራይ ኢና ንመርጽ። በቃ ኣኸለ። ናይ ብሓቂ ግን ፍቕሪ ኣብ ሓዳር ክርከብ ይከኣል ድዩ? ናይ ግድን እምበር። እቲ ጸገም መንቅብ ናይ ሓበሬታ እዩ። እቲ ሕማቕ ሓበሬታ ክቱር ፍቕራዊ ሃነይነይታ ንኹሉ ግዜ ዝነብር ስለ ዝመስለና እዩ። ሃነይነይታ ፍቕሪ ጸሓይ ምስ በረቐት ዝሃፍፍ ዛዕዛዕታ እዩ። ጸሓይ ክትዓርብ እንከላ ኸኣ ምስኣ ይሃፍፍ እሞ ካልእ ዓለም ክንቅይር ንሃርፍ። እንደገና ናብ ካልእ ዛዕዛዕታ ትሰጋገር። ፍቕሪ ዝጎደሎ ሓዳር ብርሃን ከም ዘይብሉ ገዛ እዩ። ፍቕሪ ዘይብሉ ቤት እናሃለወካ ሓዳር ክትቅጽል ምፍታን እናሻዕ ከም ዝጉዳእ ቁስሊ እዩ። መንፈስ ቤትካ ክትሕሉ ክትብል መንፈስካ ከም ምቕታል እዩ። ካብዚ መንፈስካ እናቐተልካ ዝንበር ዝመስለና ሓዳር ግን መንፈስና ናብ ዝቐስነሉ ኩነት ዝቕይር ዝቐለለ መንገዲ ኣሎ። ንሱ ድማ ቋንቋ ፍቕሪ እዩ። ቀዳማይ ቋንቋ ፍቕሪ፣ ቃለ ምስክርነት። ማርክ ትዌይን ሓደ እዋን ከምዚ ኢሉ ነይሩ፣ "ብጽቡቕ ናእዳ ንኽልተ ወርሒ ክነብር እኽእል እየ።" ማርክ ትዌይን ንዝበሎ ቃል ብቓሉ እንተወሲድናዮ፣ ኣብ ዓመት ሽዱሽተ ግሩማት ኣድናቖት ወይ ቃለ ምስክርነት ቆፎ ፍቕሩ ብምምላእ ጽቡቕ ከም ዝስምዖ ይገልጽ። ምናልባት ካብ መጻምድትና ካብኡ ንላዕሊ ንደሊ ንኸውን። ሓደ ካብ ኣገባባት ስምዒታዊ መግለጺ ፍቕሪ ምኡዛት ቃላት ምጥቃም እዩ። ንጉስ ሰሎሞን "መልሓስ ናይ ህይወትን ሞትን ሓይሊ ኣለዋ" ይብል። ብዙሓት መጻምድቲ ካብ ዘይጥቀምሉ ዘገርም ሓይሊ ፍቕሪ እምበኣር ሓድሕድ ብቓል ምድንናቕ እዩ። ንሕና ከም ሕብረተሰብ ንዝሞተ ጥራይ እንንእድ እነድንቕ ዘገርሞ ሕብረተሰብ ኢና። ንቖልዓ፣ ንመጻምድትና፣ ንኣብ ትሕቴና ዝሰርሑ ሰራሕተኛታት፣ ንጎረባብትና፣ ንተምሃሮና፣ ንሕሙማትና፣ ንዓሩኽትናን መሓዙትናን ኮታስ ንዝኾነ ሰብ ኣብ ዝገበርዎ ንጥፈታት ኣድነቕቲ ክንከውንን ንዝተጋገዩ ብልዙባት ቃላት ንምእራምን መተካእታ ዘይብሉ መግለጺ ፍቕሪ እዩ። ጥዑም ዘረባ ካብ መግቢ ከም ዝምረጽ ቀዳሞት ኣቦታትናን ኣዴታትናን ይኣምኑሉን ይጥቀምሉን ነይሮም እዮም። ሕጂ ኸ? ናይ ኣድናቖት ቃላት ኣዝዮም ሓያላት መረዳድኢ ቋንቋ ፍቕሪ እዮም። ብናእዳ ልቡ ዘይስበር ዕቡይ የለን። ብኣዝዩ ቀሊል መንገዲ ኸኣ ክንጥቀመሎም ንኽእል። ንኣብነት፣ "እዛ ካምቻ ኣዝያ ተጸብቐልካ። ነዛ ክዳን ክትክደኒ እንከለኺ ክንድዚ ኢኺ ትጽብቒ? ንነብስኺ እንቋዕ ኣነ ኮንኪ ትርእያ። ኳሪንቲ ዝኾነት ቡን ኢኺ ኣስቲኽኒ። ቋሕ ኢለ ክውዕል እየ። ኣብ ዓለም እታ ዝበለጸት ከሻኒት ጸብሒ ክትኮኒ ኣለኪ። ጸብሕኺ ኣመና ምቁር እዩ። ሎሚ መደቀሲ ቆልዓ ብምንጻፍካ ኣዝየ ተሓጒሰ። ንጓልና መጽሓፍ ናይ ፊደላት ብምግዛእካ ከመይ ተሓጒሰ ትፈልጥ? ክዳን ቆልዓ እናሓጸብኩ ቆልዓ ከተዛውሮ ብምውሳድካ ስራሕ ቀልጢፈ ወዲአ። ምሳሕ እኳ ሰሪሐ፣ ጽቡቕ ሓጊዝካኒ። ጓሓፍ ብምጓሓፍኪ ልዕሊ መጠን ተሓጒሰ። ኣብ ስራሕ ኣብ ጎነይ እንተዘይትውዕል እኳ ብምሒር ብዝሒ ስራሕ ምተጸለልኩ። የቐንየለይ፣ ብልቢ እየ ዘፍቅረኪ።" ወዘተ ወዘተ። እዞም ኣብ ላዕሊ ዝተባህሉ ኩሉ እንተ ደኣ ተባሂሉ፣ ፍቕራዊ ኩነታት ሓዳር እንታይ ክመስል ይኽእል እስከ ንገምት? ስለዚ ኣብ ሓዳርና ቀጻሊ ፍቕራዊ ቃለ ምስክርነት እንተተወሃሂብና፣ ምዉቕን ጥዑምን ሓዳር ክንምስርት ቀሊል እዩ። መልሓስ ዓጽሚ ትሰብር፣ ዝተሰብረ መንፈስ ከኣ ትጽግን። መልሓስና ንምንታይ ነውዕላ ናትና ምርጫ እዩ። ነዊሕ ዓመታት ይገብር ማዕጾ ናይ ቤት ጽሕፈተይ ብኽፉቱ ኮፍ ኢለ ነበርኩ። ሓንቲ ኣብ ኣፍ ደገ ቤት ጽሕፈተይ መጺኣ ደው ብምባል ድሕሪ ምዉቕ ሰላምታ፣ "ገለ ደቓይቕ ይህልወካ ዶ?" በለትኒ እሞ ከም ዘሎኒ ሓቢረ ኮፍ ክትብል ዓደምክዋ። ኮፍ ድሕሪ ምባል፣ "ዶክተር፣ ኣነ ሓደ ጸገም ኣጋጢሙኒ ኣሎ። ሰብኣየይ ንዓራትና ሕብሪ ክለኽዮ ኣይከኣለን። ልኸዮ ካብ ዝብሎ ድሮ 9 ወርሑ ቀሪቡ። ንኽለኽያ ኩሉ ዝከኣለኒ ዘበለ ገይረ፣ ክለኽያ ግን ኣይከኣለን። መጀመርያ ምናልባት ተጋግየ ኣትያ ከይትኸውን ንኸረድኣ ብምባል፣ ስምዕኒ ዝሓፍተይ፣ ኣነ ናይ ዓራት ሕብሪ ምልካይ ኣማኻሪ ኣይኮንኩን። ንምንታይ ትሓትኒ ኣለኺ ኣይተረድኣንን። ግን ደሓን ቀጽሊ እስከ" በልክዋ። "እወ፣ ተረዲኡኒ ኣሎ። ካብ ገዛ ንሱ ኸይፈለጠ ስለ ዝመጻእኩ ናብ ጉዳይ ክኣቱ ኢለ እምበር ኣይተጋግኹን። ክትፈልጥ ዶክተር፣ ሎሚ ቀዳም ዓራትና ሕብሪ ክለኽያ ዝበለጸት መዓልቲ እያ ነይራ። ምኽንያቱ በዓል ቤተይ ሙሉእ መዓልቲ ኣብ ገዛ ውዒሉ። ናይ ስራሕ ኮምፕላሴንኡን መኪንኡን ሓጺቡ ኸብቅዕ ዓራት ሕብሪ ኸለኪ ግን ዓቐብ ኮይናቶ። ተቐብል ኣቢለ፣ እዋ፣ ናይ ስራሕ ክዳውንቱን መኪንኡን ባዕሉን ተሓጺቡ ደኣ ንስኻ እንታይ ክትገብሪ ውዒልኪ ማለት እዩ? ማለተይ እንታይ ክትሰርሒ ውዒልኪ? ምስ በልክዋ ክትጽበየኒ ከም ዝጸንሐት ብፍጥነት፣ ናብቲ ዝሓጽበሉ ዝነበረ ቦታ መጽየ። ተኽለ፣ ፈጺምካ ክትርዳእኒ ይከኣልካን። ሎሚ እኹል ግዜ ኸለካ ዓራትካ ሕብሪ ኸይልኻ ኸያ ውዒልካ። መኪናኻ ግን ተሓጻጽባን ትወላውላን ኣለኻ ኢለዮ። እዚ ዘረባ ብዘይ ሕፍረት ኣፍ ልባ ነፊሓ እያ ተዛረበኒ ነይራ። ኣነኻ፣ እዋ፣ እሞ በዓል ቤትኪ ዓራትኩም ለኺዋ ዶ መወዳእቱ? እንተዚ ለኸ ደኣ እንታይ ይዛረበኒ ኣሎ? ሕጂ እንታይ ከም ዝገብር ኣይተረዳእንን ዘሎ። እሞ ስምዐኒ እንዶ፣ መኪናኹም ምሕጻቡን ምውልዋሉን ከ ተቃዊምኪ ዲኺ? ኖ፣ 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 ንሱ ደኣ ኣይተቃወምክዎም። እታ ዓራት ግን ክትልከስ ደልያ። ክትልከ ከም ዝደሊ ኸኣ ጽቡቕ ገይሩ ይፈልጥ እዩ። ኣነ ክሕጎስ ግን ኣይደለየንን። ድሌታ እናተረዳእኒ ክመጽእ ስለ ዝጀመረ ተወሳኺ ሕቶታት ከስዕበላ ተተባባዕኩም። ስምዐ እሞ ክብርቲ ወይዘሮ፣ በዓል ቤትኪ ዝኾነ ንዓኺ ዘሐጉስ ነገራት ገይሩ ይፈልጥ ዶ? ከመይ ማለት ዶክተር? ብኣተክሮ እናጠመተት ንሕቶይ ብሕቶ መለሰቶም። ኣነ ድማ ኣስዕብ ኣቢለ፣ ዝተኣከበ ጓሓፍ ምጉሓፍ፣ ዝደቀሰሉ ዓራት ምንጻፍ፣ ዝተመገብኩሉ ንብረት ናብ ክሽነ ምእታው፣ ቢል ናይ ኤሌክትሪክ ምኽፋል፣ ኮታስ ናይ ገዛ ስራሓት ይሰርሕ ዶ? እወ፣ ይሕግዘኒ እዩ። እዞም ዝበልካዮም መብዛሕትኦም ይገብሮም እዩ። በለትኒ ዓይኒ ዓይነይ እናጠመተት። ኣሃ፣ ስለዚ ኣነ ክልተ ርእይቶታት ክህበኪ እየ። ቀዳመይቲ፣ እዛ ናይ ዓራት ምልካይ ጉዳይ ፈጺምኪ ከይተልዕልያ። ክደግመልኪ እየ፣ ፈጺምኪ ከይተልዕልያ። ነብሳ ከም ገለ እናገበራ፣ እዚ እሞ ፈጺሙ ክኸውን ከም ዘይክእል ርዱእ እንድዩ? ኣፋ እናጎምጸተት ዘይምሕጓሳ ገለጸትለይ። ዕላማ ፍቕሪ እትደልዮ ነገር ምርካብ ዘይኮነ፣ መጻምትና ዝሕጎሰሉ ነገር ምግባር እዩ። ሰሚዕኪ ክብርቲ ሓፍተይ? በዓል ቤትኪ ዓራትኩም ክትልክ ከም እትደሊ ይፈልጥ እዩ እንዲ ክትብልኒ ዘለኺ። ስለዚ ፈጺምኪ እዚ ጉዳይ ክትደግምዮ የብልክን። ምኽንያቱ ሓንሳብ ፈሊጥዎ እዩ። ካልኣይ ርእይቶይ እንታይ ይመስለኪ? በዓል ቤትኪ ዝኾነ ጽቡቕ መሲሉ ዝተረኣየኪ ነገራት ክገብር እንከሎ ናይ ቃላት ናእዳ ክተስዕብሉ ኣለኪ። ንኣብነት፣ ጓሓፍ ናብ ናይ ጓሓፍ መኪና ከበጽሕ እንከሎ፣ "ተኽለ፣ ብልበየ ዝብለካ ዘሎ፣ እዚ ጓሓፍ ክትጉሕፍ እንከለኻ ኣዝየ እየ ዘድንቐካ" በልዮ ኢኺ። ፈጺምኪ፣ "ተኽለ፣ እዚ ጓሓፍ ክትጉሕፎ እንከለኻ እዞም ሃመማ ተቐቢሎም ክወስድልካ ቁሩብ እዩ ዝተርፎም" ክትብልዮ የብልክን። ናይ ኤሌክትሪክ ቢል ክኸፍል እንከሎ ኣብ መንኩቦ ሒዝኪ፣ "ተኽለ ሓወይ፣ እዚ ናይ ኤሌክትሪክ ቢል ክትከፍል እንከለኻ ኣመና እዩ ዝሕጎስ። ምኽንያቱ ከምኡ ዝገብሩ ሰብኡት ውሑዳት እዮም። ንስኻ ፍሉይ ሰብ ኢኻ" ኢልኪ ኣብ ምዕጉርቱ ስሕም ኣበልዮም። ኣብ ነፍሲ ወከፍ ዝገብሮም ስራሓት ናይ ቃል ኣድናቖት ሃብዮ ኢኺ። እዛ ወይዘሮ ክትሰምዓኒ ብምጽናሕ ግርጭ ኢላ፣ "እዚ ትብለኒ ዘለኻ ከመይ ገይሩ ዓራትና ክልኸ ከም ዝኽእል ኣይተረዳእንን ዘሎ። ደሓን ሓገዘይ እንዲኺ ሓቲትኪ ዘለኺ፣ ንሱ እዩ ሓገዘይ፣ ብነጻ ኢኻ" ኢለያ ከም ዝወዳእኩ ብገጸይ ሓበርክዋ። ካብ ቤት ጽሕፈተይ ክትወፅእ እንከላ ሕጉስቲ ነበረትን። ድሕሪ ናይ 3 ሰሙን ግዜ ግን እታ ወይዘሮ ናብ ቤት ጽሕፈተይ ተመለሰት እሞ እታ ዝሃብክዋ ሓሳባት ከም ዝሰርሐት ነገረትኒ። ካብ ጭቕጭቕቲ ቃላት ናይ ኣድናቖትን ናእዳን ቃላት ማዕረ ክንደይ ኣገደስቲ ምዃኖም ብግብሪ ከም ዝተምሃረት ኣረጋጊጻትለይ። ንባዕላ እውን ኣረጋገጸት። እዚ ክብል እንከለኹ ንመጻምትና ንሕና ክስራሕ ንእንደልዮ ነገራት ንምስራሕ ሸሓጥቲ ቃላት ንጠቐም ማለት ኣይኮነን። ዕላማ ፍቕሪ እትደልዮ ነገር ምርካብ ዘይኮነ መጻምትኻ ዝሕጎሰሉ ነገር ምግባር እዩ። ግደ ሓቂ ፍቕራዊ ቃለ ምስክርነት ብርቱዕ ድምፂ ፍቕሪ እዮም። ናእዳ ኣብ እንረኽበሉ ግዜን ሓድሕድ ክንለዋወጦ እንከለናን ሓጎስ ይፈጥረልና እዩ። ኣብ ክውን ነገር መጺእና ክንሪኦ እንከለና እውን ናእዳ ንዝህበና ሰብ ዓጸፌታ ክንመልሰሉን ንእኡ ባህ ዘብሉ ነገራት ክንገብርን የተባብዑና እዮም። ንኽወድቕ ዝደለኻዮ ሰብ እኳ ብናእዳ ከተውድቖ ይከኣል እዩ። እዚ ግን ንኣና ረብሓ የብሉን፣ ምጥቃሙ እውን ኣየድልየናን እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሓሙሻይ ክፋል ስነ ልቦናዊትን ፍልስፍናዊትን መጽሓፍና ቋንቋ ፍቕሪ ኣብዚ ክንዛዝም ኢና። ደጊምና ደጋጊምና ተስፋ ንገብር፣ ብፍላይ ኣብዚ ግዜ እዚ ፍትሕ በዚሕሉ ኣብ ዘሎ ግዜ እዛ መጽሓፍ እዚኣ እወታዊ ተራ ክትጻወት ሰብ ምሉኣት ተስፋ ኢና። ደጊምና ንሓውና ፍትሓዊ እስጢፋኖስ እናመስገና ምንርኻብና ኣብ ሻድሻይ ክፋል እዩ ክኸውን። ኣብ ኮመንት ርእይቶ ምስፋር ኣይትረስዑ ኢኹም። ቻው ቻው።